ቀዳማይ ሚኒስትር ኢትዮጵያ አብይ አሕመድ ካብ ዝወሰዶም ዝዓበዩ ውሳኔታትን ዝለዓለ ወይ ከዓ ሓደ ካብቶም ዝኸፉ ኣሰራት ኣብ ታሪክ ዝገድፍን ቅዋማዊ ይኹን ሕጋዊ ፍልልያቱ ኣብ ክንዲ ብዘተ ብሓይሊ ክፈትሖ ምውሳኑ ከም ፃዕቤኑ ኩናት ኣብ ልዕሊ ህዝባዊ ወያነ ሓርነት ትግራይ ወይ ከዓ ሕወሓት መኽፋቱን እቲ ወፍሪ ምኽባር ሕግን ስነ ስርዓትን ኢሉ ዝኣወጆ ስርሒት ምክያድን እዩ ነይሩ። ብዙሓት እዚ ውሳነ ካብቶም ናይ ቅድሚ ሕጂ ዝነበሩ ስርዓታት ዝበኣሰ እዩ ክብሉ ይገልጽዎ ኣለዉ። እቲ ኩናት መን ጀሚርዎ? ሃንደበታዊ ድዩ ነይሩ? ዕለት 4 ሕዳር ድዩ ጀሚሩ? ዝብሉ ሕቶታት ኣበጋግሳን ተርእዮን እቲ ኩናት ካብ ነዊሕ ንዝተኸታተለ ሰብ መቸም መልሲ ዘድልዮ ኣይኮነን። ብገለ መልክዑ ነዊሕ ዝተጠጀየ ስርሒት ከም ዝነበረ ብዙሓት ዝዛረቡሉ እዩ። እቶም ውድብ ሕቡራት ሃገራት ዝተቆሶም ተሳተፍቲ ኣብቲ ስርሒት ተመልኪትካውን ማለት ሓይልታት ፌደራል፣ ሓይልታት ክልል ኣምሓራ፣ ሚሊሻታት ኣምሓራን ሰራዊት መንግስቲ ኤርትራን ገለ ጸብጻባት ከም ዝብልዎኻ ድሮናት ሕቡራት ኢማራት ዓረብ ወዘተ ሃንደበት ዝተወሰነን ዝተኻየደን ኩናት ከም ዘይነበረ ምድምዳሙ ኣየጸግምን ይብሉ ብዙሓት ተዓዘብቲ። ኣብ ልዕሊ ሕወሓት ተባሂሉ ዝተበገሰ ኩናትን ስጉምትን ጽልኢ ኣብ ልዕሊ ህዝቢ ትግራይ ብግብሪ ዝፍጸም ዘሎ ይመስል ክብሉ ብዙሓት ከም በዓል ጳውሎስ ተስፋ ጊዮርጊስ ወይ ከዓ በዓታይ ዝኣመሰሉ ይገልጽዎ ኣለዉ። ኩናት መቸም ክትጅምሮ እምበር ክትውድኦ ቀሊል ኣይኮነን። እቲ ኣብ ዞባና ብብዝሒ ዝረአ ግን ሓዴና ከይጠፍአ ዝነብር ወይ ከዓ ዝዕወት የለን ዝብል ኣተሓሳስባ ንዝኾነ ከም ዘይጠቅም ታሪክ ምሂሩና ክነሱ ካብ ታሪክ ክመሃሩ ዘይደልዩ መራሕቲ እቶም ሕጂ ሓይሊ ኣለና እሞ ኩሉ ግዜ ሓያላት ኮይና ክንነብር ኢና ኢሎም ዝሓስቡ ነቲ ትምህርቲ ገዲፎም ነቲ ተዋስኦን ጌጋን ክደግምዎ ይረኣዩ። ንምዕባልን ፍቕርን ዝኸውን ግዜ ተሳኢኑ ህዝቢ ነዊሕ ክሳቐ ኣብ ዝጸንሓሉን ምናልባት ንእሽቶ ጩራ ሰላም ወይ ከዓ ዕርቂ ወይ ብሩህ መጻኢ ክርኢ ኣብ ዝጅምረሉን በዞም ውሳኔታት እታ ጩራ ትጠፍእ ጥራይ ዘይኮነ ናብታ ጩራ ደጊምካ ንምብጻሕ ብዝተዓጻጸፈ ግዜ ንድሕሪት ትምለስ። ኣብ ግዜ ኩናት ቀዳማይ ሚኒስትር ኢትዮጵያ አብይ አሕመድ ስርሒት ምኽባር ሕግን ስነ ስርዓትን ኣብ ትግራይ ብዓወት ተዛዚሙ ኢሉ ድሕሪ ምዋጁ ኣብ ቤት ምኽሪ ተወከልቲ ህዝቢ ካብ ኣባላት ባይቶ ዝቐረበሉ ሕቶ ክምልስ እንከሎ ኣብቲ ስርሒት ዝተቐትለ ሰብ የለን ክብል ብኸምዚ ገሊጹ ነይሩ። 99% ታርጌት መተናል። 99% ኮላተራል ዳሜጅ አልነበረው። የሚያጠራጥር ሲሆን አንተኩስም። ለምሳሌ ማታ አልተኮስንም ህፃናት ቢሞቱስ ብለን የኛ ስለሆኑ አንዲት ከተማ አንድ ሰው አልገደለም መከላከያ። የማንም ሀገር ወታደር ቢሆን ከዚህ በለጠ ብቃት ማሳየት አይችልም። በጣም ዲሲፕሊንድ ጀግና ወታደር ነው ያለን። በመቀሌ ኦፕሬሽን አንድ ሰው አደጋ አልደረሰበትም። ስፔሻል ፎርስ ስፔሻል ሰርጀሪ የሰራው አንድም ሮኬት ትግራይ ክልል አልተኮስንም። የኛ ፓይለቶች ሄደው ሲቪሊያን አሉ ካሉ ከነቦምባቸው ይመለሳሉ። መወሰን ስለሚችሉ በድሮን እያየን ስለምንወስን አናደርገውም። እዚ ዘረባ ቀዳማይ ሚኒስትር ኣብቲ እዋን ክእመን ዘይከኣል ተባሂሉ ይግለጽ እንተነበረ እኳ ድሕሩስ ምስ ምውፃእ ሓበሬታታትን መርትዖታትን ሓቅታት እናተጋህዱ ምስ መፁ ብርግጽ ውፁእ ሓሶት ኮይኑ እዩ። እዚ ኣብ ተኣማንነትን ክብርን እቲ ቀዳማይ ሚኒስትር ዓብይ ማህሰይቲ ከም ዘውረደ ከም በዓል ተቃዋሚ ፖለቲከኛ ልደቱ ኣያሌውን ካልኦት ናይ ውሽጥን ናይ ደገን ተንተንትን ይገልጹ። ሰራዊት መንግስቲ ኤርትራ ኣብ ኩናት ትግራይ ምህላው ጥራይ ዘይኮነ ቀንዲ ተዋሳኢ ምዃኑ ብዘይካ መንግስቲ ኤርትራን ብወግዒ ከዓ መንግስቲ ኢትዮጵያን ካልእ ዓለም ኩሉ ምስናይ ጭብትታቱ ዝኣመነን ዝተቐበለን ይመስል። እቲ ሰራዊት ኣብ ትግራይ ምእታውን ቀንዲ ተዋሳኢ ምዃኑን ብስምምዕ መንግስቲ ፌደራል ከም ዝኾነ ዘጠራጥር የብሉን። ብውሕዱ ብመልክዕ ምስጋና ይኹን ኣድናቆት ካብ ቀዳማይ ሚኒስትር አብይ ጀሚርካ ክሳብ ላዕለዎት ሰብ መዚ ክገልጽዎ ዝጸንሐ እዩ። ምናልባት ገለ ኣዘዝቲ ሰራዊት ኢትዮጵያን ሓደሲ ኣመሓደርቲ ክልል ትግራይን እንታይ ክብሉ ከም ዘለዎም መምርሒ ስለዘይተዋህቦም ድዩ ወይስ ብጭቕ ኢልዎም ህላወ ሰራዊት ኤርትራ ትርጉሙን መን ከም ዝዓድሞን ንጹር ከም ዘይኮነሎምን ከም ዘይሰማምዑን ህዝቢ ብሕቶም ሰዋጠሮም ክገልጹ ተራዮም እዮም። እቲ ብብዙሓት ትፅቢት ዘይተገብረሉ ወይ ከዓ ዘስደምም ዘሎ ፍጻመ ግን እዚ ብስምምዕ ኮነ ኢልካ ይኹን ወይ ከዓ ሳዕቤን ናይቲ ኩናት ኮይኑ ዝፅብፀብ ዘሎ ዜናታት ቅትለት ሰላማውያን ሰባት፣ ዓመፅ ደቂ ኣንስትዮ፣ ምዝራፍን ምዕናውን ንብረት ናይ ህዝብን መንግስትን ወዘተ እዩ። ንኩናት ኣብ መንጎ ሕወሓትን ንዑ ዝድግፉ ሚሊሻታትን ይኹኑ ካልኦት ኣካላት ብሓደ ወገን ህዝባዊ ተቃውሞ ኣብ ልዕሊ ወራር ድዩ ክበሃል ወይስ ስርሒት ወይ ዘመተ ሰራዊት ፌደራል መንግስቲ ኢትዮጵያ ክልል ኣምሓራ ሚሊሻታት ኣምሓራ ሰራዊት መንግስቲ ኤርትራን ካልኦትን ተኸቲሉ ዝሰዓበ ፍጻመታት ክሳብ ክንደይ ከቢድን ገበናዊ ጥሕሰት ኣብ ልዕሊ ሰላማውያን ሰባት ሰብኣውነትን ኩናትን ከም ዝኾነ ምናልባት ግቡእን ነፃን ዝኾነ መርመራታት ምስ ተገብረሉ ንጹር ክኾነላ እዩ። መን ዝያዳ በደል
ገበን ወይ ዕንወት ፈጸመ ኣገዳሲ ይኮነን ኣብዚ ሕመስመስ ዝበለ ህሞት ተዓታትነትን ፍርድን እዩ እቲ ቀንዲ ኣገዳሲ ገለ ተንተንቲ ቀዳማይ ሚኒስትር አብይ ከምቲ ኣብ ዝተፈላለዩ እዋናት ዝገለጾ ስልጡን ትዕግስትን ስነ ምግባርን ዘለዎ ሰራዊት እዩ ዘለና ኢሉ ዝምክሖ ዘይኮነ ኣብ ልዕሊ ትግራይን ህዝባን ዝተፈላለየ መጠንን ዓይነትን ጽልኢ ዘለዎም ሓይልታት እዩ ፈኒሎም ወይ ከዓ ዕላሞም ከተግብሩ ሽፋን ሂብዎም ወይ ኮይንዎም ይብሉ በቲ ሓደ ወገን ፕሬዚደንት ኤርትራ ኢሳያስ ኣፈወርቅን ደገፍቱን እቲ ግጥም ኣብቂዑ እዩ ዘስምዕ ጌም ኦቨር ዝብል ጭርሖ ካብ ዘዘውትሩ ነዊሕ ገይሮም እዮም ኣብ ልዕሊ ህወሓት ጥራይ ዘይኮነ ግን ኣብ ልዕሊቶም ካብ ኤርትራ ኣምሊጦም ኣብ ማዕስከራት ስደተኛታት ትግራይን ኣብ ኢትዮጵያ ብሓፈሽውን ዝመፁ ኤርትራውያንን ይወጣወጥ ከም ዝነበረ ብዙሓት ጸብጻባት ይሕብሩ እዮም ዝተፈላለዩ ሕቶታት መሬትን መንነትን ዘለዎም ሓይልታትን ሚሊሻታትን ኣብ ኢትዮጵያ ኸ በቲ ካልእ ወገን ህላወ ናይዚኦም ኩሎም ሓይልታት ካ ነዚ ንሪኦ ዘለና ዝተሓዋወሰ ኩናት ምናልባት ኣብ ታሪክ ኢትዮጵያ ተራእዩ ዘይፈልጥ እቲ ዝኸፍአ ኩነታት ፈጢሩሎ መብዛሕትኡ እዋናት ተሓታትነቱ ብዘይገድስ መንግስቲ ኢትዮጵያ ከምዚ ኣብ ትግራይ ዝፍጸም ዘሎ ኩሉ ክሸፋፍኖ ወይ ከዓ ዝሓብኦ ዘሎ ክመስል ነቲ ሓዊ ኣብ ዘለዎ ከይዱ ንምጥፋእ ወይ ከዓ ይነድድ ከም ዘሎ ዓለም ከይፈልጥ ንምግባር ክጓየ ዝጸንሐን ዝጓየ ዘሎን ይመስል ይብሉ ብዙሓት ተዓዘብቲ ግን ክሳብ መዓስ እዩ ከምኡ እናገበረ ክጸንሕ ምክንያቱ ሓቂ ብርእሳ እንተኸበርካ ብእግራ ትወፅእ ከም ዝበሃል ትግራይን ከባቢውን በአካልን በመራኸቢታትን ክኽፈት እንከሎ ጥራይ ዘይኮነ ተዓፂው እናሃለዎ እውን እቲ ሓቂ በብእዋኑ ይወፅእ ኣሎ ሙሉእ ብሙሉእ ተዓፂሉ ኣብ ዝነበረ እዋን እውን ዓለም ኣብዚ እዋን ብብዝሒ ሳተላይታት ናብ ጠፈር ኣብ እተምጥቐሉ ዘላ እዋንን ቴክኖሎጂ ሓበሬታ ኣብ ዝለዓለ ጠርዙ ኣብ ዝርከበሉን ብምስልታት ተሰንዮም እቶም ኣብ መሬት ዝፍጸሙ ዘለዉ ናይ ዕንወት ተግባራት ብምስኣልን ብምስናድን ከም ሰነድ ይተሓዙን ንዓለም ይቃልሑን ኣለዉ ስለዚ እዚ ኩነታት ንመንግስቲ ኢትዮጵያ ኣብ መንጎ እምንን ተሪር ቦታን ከም ዝኽርከር ገይርዎ ኣሎ እንተኸፈቶ ወዮ እንተዓፀውን ወዮ ኮይኑዎ ይርከብ ይብሉ እቶም ተንተንቲ መርኣያ ናይቲ ምኽፋት ዝፈጠሮ ፀገም ከዓ ናይ ደገ መራኸቢ ብዙሃንን ግብረሰናይ ማሕበራትን ክልል ትግራይ ከኣትዋ ምስ ተፈቕደለን ኣብ ምትርጓም ዝተሓጋገዝዎን ደቂ ተኸባቢ ሒዘን ብዝከኣል መጠን ናብቲ ዝተፈቕደለን ቦታታት እናኸዳ ፍጻመታት ፍሒረን ፈሓሒረን ክስንዳን ክጽብጽባን ጀሚረን ኣቐዲመን ከይኣትዋ ብምኽልካለን ካብ መላእ ዓለም ኣብ ልዕሊ መንግስቲ ኩነኔታት ክዘንብ ገይሩ እዩ ሓንሳብ ናብ ውሽጢ ትግራይ ምስ ኣተዉ ብፍላይ እቶም ናይ ደገ ጋዜጠኛታትን ተዓዘብትን ሰራሕተኛታት ረድኤትን ደጊምካ ዓይኖም ክትጭፍኖ ዝረኣይዎ ኣይረኣኹሞን ክትብሎም ወይ ከዓ ውፁእ ክትብሎም ወይ እውን ክትኣስሮም ስለዘይከኣል እዩ ዝመስል መንግስቲ ኢትዮጵያ ኣብ ክንዲ ንዕኦም ነቶም ተሓጋገዝቶም ብምትርጓም ይኹን ኣብቲ ከባቢ ዝርከቡ ናይ ውሽጢ ጋዜጠኛታትን ከኣስር ዝተጓየየ ብመሰረት መግለፂታት ሲፒጄ እቲ ምእሳር እውን ናቱ ናይ ገዛ ርእሱ ኩነኔ ኣስዒቡ እቶም ዝተኣስሩ ነዊሕ ከይጸንሑ ከም ዝፍትሑ ተገይሩ እዚ ዘመልክቶ እንተሃልዩ ሓቂ ከይወፅእ ኣብቲ ዝተፈጸመሉ እናኸድካ ክትዕፍኖ ምፍታኑ ከቢድ ስራሕ ወፍሪ ዓቕምን ወዘተን ዝሓትት ጥራይ ዘይኮነ ሳዕቤናት ዘለዎን መብዛሕትኡ ግዜ ዘይከኣልን ምዃኑ እዩ ሓደ ኢትዮጵያዊ ጋዜጠኛ እዚ እዋን እቲ ዝኸፍአ ጋዜጠኛ ኮይንካ ክትስራሓሉ ትኽእል እዋን እዩ ክብል ዝገለጾ ነዚ ይመስል ፈተነታት ምዕፋንን ምእሳር ጋዜጠኛታትን ኣብ ዘይሰርሓሉ መንግስቲ ኢትዮጵያ ክወስዶ ዝመረፀ ስጉምቲ እቶም ዝወፁ ወረታትን ዜናታትን ክብሪ መታን ከይወሃቦምን ከይእመኑን ስም ናይቶም ዘውፅዎም ምንኣስ ወይ ከዓ ምዝላፍ መልሲ ከይሃብካ ስቕ ምባል ሓሶት እዩ ምባል ወይ ከዓ ኣሉታ ምሃብ ክንምርምሮን ክንሪዮን እናበልካ ግዜ ምዕዳግን እዩ እቲ ካልእ ሜላ ምንኣስ ኩናትን ቅልውላውን ትግራይን ኣንፈት ናይዚ ኣብ መራኸቢ ብዙሃን ዓለም ዓብላሊ ኮይኑ ዘሎ ኩነታት ዘቐይሩ ወይ ዘስሕቱ ዜናታት ምዕባለታት ዑደታት ህንፃታት ወዘተ ምቅላሕ ወይ ምዝርጋሕ እዩ እዚ ኸኣ ብቐሊሉ ኣካላት መንግስቲ ዝዝርግሕዎ ስእልታት ናይ ኣዝመራ ኣዝርቲ ህንፃታት ዲጋታት መንገዲ ቤት ትምህርታት ወዘተ ክረአ ይከኣል ካልእ ስራሕ ክስራሕ የብሉን ማለት ኣይኮነን ግን ኩነታት ትግራይ ቆላሕቲ ዓለም ዝሰሓበ ሰብኣዊ ቅልውላው ክነሱ መንግስቲ ብኸምኡ ይሕዞ ብዘይምህላው ብዙሓት ዲፕሎማሰኛታት ኣይሰማምዑን እዮም እቲ መንግስቲ ብተወሳኺ ዝመስረቶ ሓቅታት ኣጻርዩ ጸብጻባትን ሓበሬታታትን ዝዝርግሕ ትካል ወይ መደብ ሓበሬታን መድረኽ ዓፋሽን ዝመስረቶ ፋክቸክ ኣካታዒ ኮይኑሎ ይብሉ ብዙሓት ትካላዊ ቅርፂ ብዝሓዘ መንገዲ ካልኣዊ ሓቅታት ምፍጣር ዝዓለመ ይመስል እዚ ኸኣ ኣብቲ ዓብላሊ መራኸቢ ብዙሃን ዓለም
እቶም ኣብ ዓለም ብዙሕ ክብርን ዓቐንን ዘለዎም ዓበይቲ ሜድያታት ዜና ኣብ ኩነታት ትግራይ ጸብጻባት ኣብ ዘቕርብሉ እዋን ኣብ ክንዲ ነቲ መንግስቲ ዝብሉ ሓቅታት ብብዝሒ ነቲ ባዕሎም ዝፈሓርዎ ካብ ህዝብታት ዝኣከብዎን ካብ ሳተላይታት ዘቀናበርዎን ሓበሬታታት ዝያዳ ቆላሕታን ክብደትን ብምሃብ የቃልዕዎ ኣለዉ። እዚ ከዓ ነቲ መንግስቲ ኢትዮጵያ ኣንጻር ኩሉ ዓለም ዘምስል ናይ መራኸቢ ብዙሓን ኩናት የእትይዎ ዘሎ ይመስል። ስለዚ 00 ሓቂ ናይ ግድን ክርከብን ተሓታትነትን ክህሉ ስለ ዘለዎ እቲ ፍታሕ ነፃ ዝኾኑ ናይ ውሽጥን ኣህጉራውያን ትካላት፣ ውድባት፣ ማሕበራት ወዘተ ብዘይ ዝኾነ ዕንቅፋታት ኣብ ውሽጢ ትግራይ ኣትዮም ኩነታት ሰላማዊ ህዝቢ ክልል ትግራይን ኩነታት ስደተኛታት ኤርትራውያንን ዘጽንዑልን ዝምርምሩልን ኩነታት ክፍጠር ምግባር ምዃኑ ብዙሓት ይሰማምዕሉ። Want to hear more stories like this? Listen on Apple Podcasts, Google Podcasts, Spotify, or wherever you get your podcasts from.